سلام كبرات تخاتلت فيديو كمي لكم نلومي ابز فيديو بزعبا تصصر كليت كنرينا تصصر كليت كاب استوهالو معدناتن ابشن تزركب ጨውን اب كليت زفطر ترير ነገር ኮይኑ ንኣሰራርሓ كليت كعنቅፍ ዝኽእል እዩ تصصر كليت ዋላው ካብ ብዙሕ ምኽንያታት ዝስዕብ እንተኾነ ገለ ጠንቅታት ንምጥቃስ ዝኣክል እኹል ማይ ዘይምስታይ ልዑል ዓቐን ጨው ዘለዎም ምግብታት ከምኡውን ልዑል ዓቐን ፕሮቲን ዘለዎም ምግብታት ምምጋብ ካብ ተወርሳዊ ካብ ወለድን ናብ ውሉድ በአለታዊ ሳዕቤን ገለ መድሃኒታትን ክስዕብ ይኽእል ዝበዝሕ ጸጸር ኩሊት ብሰንኪ ካልሽየም ዝስዕብ ኮይኑ ምስ ኦክሳሌት ዝበሃል ባእታ ብምውሃድ ኦክሳሌት ኢልና ንገልጾ ካብ ጸላም ከብዲ ዝፍጠር ወይ እውን መዓልታዊ ምግቢ እንረኽቦም ንኣብነት ካብ ፍሩታታት ቾኮሌት ከምኡውን ኣሕምልትን እንረኽቦ ባእታ እዩ ብኻልእ ወገን ሶድየም ብብዝሒ ምስ እንወስድ ዓቐን ካልሽየም ናብ ኩሊት ዝስደድ ብምውሳኽ ኣብ ምፍጣር ጸጸር ኩሊት ዓቢ ተራ ኣለዎ ምልክታት ጸጸር ኩሊት እንታዮም شاء زبل برتع قنزا اب تحتواي كفال حقه وي وين اب تحتواي كفال كبدي ات قنزا زمصن زطفن كون يخل اب غزي شنتي قنزا مهلاو كمون دم استحوس شنتي اغرغر مبال صصنحي وحد عقن زلو شنت مشان برتع ጫና زلو شنت مهلاو ገለ ካብቶም ዝራኣዩ ምልክታት ጸጸር ኩሊት እዮም ጸጸር ኩሊት ንምልላይ ዝግበሩ ምርመራታት መስንርኢ ዝራኣዩ ምልክታት ምርኩስ በመግባር ናይ ሽንት ናይ ደምን ምርመራታት በመግባር ከምኡን ናይ አልትራሳውንድ ሲቲ ስካን ብምግባር ክረጋገጽ ይካል ጸጸር ኩሊት ንምክልኻል ክንገብሮም ዝግባአና ሓደ እኹል ዓቐን ማይ ምስታይ ዓቐን ጨው ከምኡውን ፕሮቲን ምግዳል ሽኩራዊ መስተታት ምግዳል ኣመጋግባና ጥንቃቐ ብምግባር ኦክሳሌት ዘሎ ምግብታት ክነጉድል ይግባእ ኦክሳሌት ዘሎ ምግብታት ንኣብነት ስፒናች ኦክራ ጸሊም በርበረ ቾኮሌትን ስምስምን እዮም ዝተፈጥረ ጸጸር ኩሊት ንእሽተይ ዝኸውን እኹል ማይ ብምስታይ ክፍወስ ይካል ዓቐን ጸጸር ኩሊት ዕብይ ዝበለ ዝኸውን ግና ብመጥዋሕቲ ክእለ ይካል ንሎም ዝነበረን መደብ ነዚ ምስል ኣብ ቀጻሊ ብኻልእ ቪድዮ ክሳብ ንረኸብ ቻው